سلام تخطاتلتنا نايز channel كمي لخوم كمي تخونو سناي كتكونو ناي وتر من نيوتيو لومون كم تلمود حنتا قد راسي تارستي زالكم قريبا لغو ناي لوما ارستي كروب ترر زبالت ياخد كون انت خوانا جن حاكي حدا حرق زي ترر كبل خيليو امود داتاقن انت هري لبخا خفيت كاسمي كايو اقد داس مخري اقد داس عبيد كتمتالنا تخليا حنتا كابتب تدقا قامد كم حتى بولكت متاني ببرايفت مالتيو نقول لك من لسه زي كلجن بحتر زباله بزخ من لسه فتينا زلخون سادما بدك تبعتيو تمتيا بزح غزي سبيتي يعني خنزي قبرلا كمزي نخونلا كل نغرنا قبركوا بحق تفكرن دي اي تفكرن نسي اي فلتني اي ردعننيو بخميه كلل زخيل زبل حتوتات كاب حياله سباتي متاني او وشت بزحاتون كله سلازخيل نخل تقلل بلا بزيا فيديو كملو سي سلازي ولا انت قمتي لنا تندق نستيون كتكون تخيل ارستيا يفكرن دي يفكرن مفلات مالتيو سلازي بفلا يفكرنا بحدارنا بسيريسي وات نزل لنا يا زيات مرتمو كسامود داتا تكتاتلون نفس فكف نطبي حنت نطبي سلازي رخبكات سبكم خوينو مالتا يكونن سلازي كالوت نطبتات نتلوغن نتنجر من البات تشيك نخنجبر كحجزنا غيليو سلازي نمستوعال على كل دما نفسنا نمفتاش نايزي channel زعلامة مجمريا سلف تشيكيو بهريو دما كبابينا تشيك مقبارون ايهسني سلازي does your wife love you سبيتيسي سبيت خاص تفكر كاديا سبايكي يفكر كديو منالبات نزم ملكتات تشيك تجبر انت مسجبرنا كم لسان خلينا بكونفيدنس نزاحتو مالتيو سلازي let's get started وترحادي she isn't communicating دي تفكر كمخانا كتفلت هذا اللي خاوي كم زي فكركي زي هذا عندك نسيو زي تفكرك كم خانا كتفلت هذا اللي خا كوميونيكيشن مساخا زلوا تشيك تقبر لك سز قدام اي ملكت سب مساخ كزرارب وين السام مساخ تزرارب كتميايط زي مدلاي هذا ملكت وي زنفت نغريو normally females love communication especially with the man they love so something must be up if she isn't willing to talk with you anymore. Normally بتفطر دكتورستيو ناي مزرابن ناي كوميونيكيشنن فليز بالك لتنصقانا لون بفلاي دما مستو زفقرو ودي مستي زدليو كونلي زبلو ودي كزراربان كميطان دستانيو እዚ ነገር እዚ ኣብ ዘይጋጥመሉ ግዜ ዝኾነ ነገር ምሳኻ ክትዘራረብ ኣብ ዘይደልየሉ ግዜ ገለ ነገር ተቐይርኩም ዘሎ ክርዳኣና ወይ ከዓ ቃጭል ክድውለልና ኣለዎ ማለት እዩ ስለዚ ኮሚኒኬሽን ጠጠው እናበለ ወይ እናዝሓለ ከይድ ከሎ ምልክት መእንፈት ናይ ሓደ ነገር እዩ ናይ ሓደ ፀገም እዩ ብኣጉ ኣክት ክንገብር ኣለና መኽረብዚ ሓንቲ ቲፕ ታይቦምና ኣለዉ sit down with her and ask some questions on topics you know she's usually very chatty about ስለዚ ሓንቲ ትሪክ ዝነግሩና ዘለዉ ምስታ ጓል ምስታ ሰበይትኻ ኮፍ በል እሞ ሕቶታት ክትሓታ ጀምር እቶም ተሓቶም ሕቶታት ግን ኖርማል ኣብቲ ካልእ ግዜ ደስ ዝብሉ ኣርእስታት ብዛዕቦም ክትዛረብ ከላ ደስ ዝብላ ልባ ከፊታ ትዕልሎም ኣርእስታት ትፈልጦም ነዚ እንተዘይንፈልጥ ኮይና ግድን ክንፈልጥ ኣለና እንታይ ደስ ዝብላ ዓይኖት ኣርእስትዮም ዝያዳ ዝስሕብዋሲ ክንፈልጥ ኣለና ስለዚ ነዞም ኣርእስታት እዚኦም ኣምፂና ክንሓታን ከነዘራርባ ንጀምር ኣብቲ ኖርማል ግዜ ሰላም እንተላ ልባ ከፊታ ከም ቀደማ ክትዕልል እያ እንተዘይ ኮይኑ ብርግፅ ሓደ ነገር ተቐይሩሎ እዚ ድማ ቅልጡፍ ዝኾነ ኣክሽን ክንወስድ ኣለና እዚ ድማ ዳይሬክትሊ እንታይ እዩ ትፀገም እንታይ እዩ ከምኡ ኮይንክ ዘሎ እንታይ እቲ ዘይሓጎሰክ ዘሎ ኢልና ህድእ ብዝበለ መንፈስ ነቲ ፀገም ክንኣልዮ ኢልና ክንሓታ ክንክእል ኣለና ከነዘራርባ ከንብገስ ክንክእል ኣለና ምክንያቱ እንተቐፂሉ ኣብ ዘይተደልየ መኣዝን ክሕዝ ናብ ዘይተደልየ ሳዕበይን እውን ክኸይድ ስለ ዝኽእል ማለት እዩ number 1 now let's get to number 2 always moody but only towards you كل ግዜ ብዙሕ ግዜ ኩሉ ግዜ ንብልና ዝበዝሐ ግዜ ደቂ ኣንስትዮ ስምዒታውያን ሰባት እየን ኢሞሽናል ክሪኤቸርስ ይብልወን ስለዚ ካብ ደቂ ተባዕትዮ ንላዕሊ ሞር ኢሞሽንስ ወይ ከዓ ሞር ስምዒት ደቂ ኣንስትዮ ኣለወን ግን sometimes they're angry for no reason other times they're just happy for no reason so here is what you need to look so እንታይ ብለና ኣሎ
بحفشا كنزارب كلنا دق انستيو سميتاويان سباتين حدا غزي بسي زخون يكون مغنيات وي حدا قبو لوجيكال مغنيات ديل لخنسو ازين حزينن كصنحا خلا كالي غزي خا كومو زخون يكون مغنيات كتغص زي تغل حقوسات كوينن كخونا يخلا سلازي التمود ناي مقيار ناي سميتات ناي مقيار الزنبوريا دق انستيو بزح هرمونس من سلازلون هرمونس من رول سلازلو እዚ ከጋጥም ይኽእል እዩ but ኣብዚኣ ግን ከነስተውዕለላ ኣለና ብዛዕባ እዛ ቶፒክ እዚኣ ክንዛረብ ከለና ማለት እዩ ከነስተውዕለላ ዘለና if she is cheery and happy with other people but consistent down with you then that's not a good sign ስለዚ እታ ጓል ወይ እታ ሰበይቲ ምስ ካልኦት ሰባት ኩሉ ግዜ ኣብቲ ግዜ ሕጉስትን ትስሕቕን ትፃወትን ነይራ ምሳኻ ክትከውን ከላ ዝስልችዋ ትጭነቕ ክትዛረብ ዘይትኽእል ኮርነፍ ትብል እንድሕር ኮይና maybe there is something there ስለዚ እዚኣ ሓንቲ ምልክት ክትኮነካ ትኽእል እያ ምልክት ክትኮነኩም ትኽእል እያ ዋላ ኣብ ደቂ ኣንስትዮ እውን ክትሪእዋ ትኽእል እዮም ትወዲ ኣብ ካልእ ፅቡቕ ይሕጎስን ይዘናጋዕን ነይሩ ምሳኺ ምስ ኮነ ዝኾነ ነገር ክገብር ዘይደሊ ተኮይኑ እዚኣ እውን ምልክት መእንፈቲት ክትከውን ትኽእል እያ ይብሉ እቶም ኪላታት ማለት እዩ ስለዚ think what might be the reason what the reason might be so እንታይ ይኸውን እቲ ምክንያት ኢልካ መጀመርያ በይንኻ ክትሓስብ ፈትን ስለምንታይ ከምዚ ኮይና ዘይኮነስ ኣነ ኸ እንታይ ገይረ ኸውን እንታይ ምክንያት ሂበያ ኸውን ወይ ሂበየ ኸውን ኢልና ቅድም ነፍስና እሞ ክንፍትሽ ኣለና ምክንያቱ ምስ ካልኦት ተሓጒሳ ምስ ካልኦት ፅቡቕ ፀይና ምስ ካልኦት ወይ ንሱ ምስ ካልእ ፅቡቕ ኢሉ ኣብቲ ገዝኡ እንድሕሪ ዘይሕጓስ ኮይኑ something must be not right ስለዚ እንታይ እዩ እዚ ክንፈትሖን ክንደልዮን ኣለና is she getting annoyed at even the slightest issue you've caused her ካልእ ድማ ዋላ በታ ዝነኣሰት ነገር ናብ ዝለዓለ ደረጃ ኩራን ዘይምሕጓስን ፀርፀር ምባል እንድያ ትኸይድ ዘላ እውን ከነስተውዕል ኣለና ዝሕጂ የጋጥመና ሓደ ሰብ ተዘይፈቲናዮ ወይ ደስ ዘይብልና ወይ ካልእ ነገር ዝሓዝናሉ ነገር ተቐይምናሉ እንተለና ብንሽተይ ነገራት ኢና ንኹሪ ፀርፀር ንብል ስለዚ ከምኡ እንድሕር ኮይና ኣላ ወይ ከምኡ ኮይኑ እንተሎ ድሕሪት ተመሊስና ቀስ ኣብ ዝበሉሉ ህድእ ኣብ ዝበሉሉ ግዜ ከነዘራርቦም ክንፍትን ኣለና whatever it is it might be time to ask her why she is so annoyed with you ብዘይገድስ እንታይ እቲ ምክንያት ህድእ ምስ በለት ሰብ ወይ ምስ በለት ኮፍ ኢልካ እንታይ ትፀገም እዛ ንሽተይ ማይ መላእካን ዝንሲ ክሳብ ክንዲዚ ዘረስም ምክንያት የብሉን ብድሕሪኡ ካልእ ክህሉ ይኽእል እዩ እንታይ እዩ ብግልፂ ግሉፅነት ኣብ ሂወት ኣገዳሲ እዩ ኣብ ሓዳር ኣብ ፍቅሪ ኣገዳሲ እዩ ስለዚ ግሉፅነት ክትሓትት ኣለካ ማለት እዩ number 3 complete lack of intimacy ዘጂ serious ማለት እዩ እንታይ ንብል ኣለና እቲ ሂወት ኣዝዩ ፅቡቕ ተዘየለ ኣበይ ትፈልጦ ዝያዳ ታጓል ሕጉሲ ተዘይኮይና ፆታዊ ርክብ ኣብቲ ፍቅራዊ ርክብ ኣብቲ ምትሕቑቓፍ እናጠፍአ ይኸይድ ማለት እዩ so the little things do count ኣብ ሂወት ኣብ ፍቅሪ ብፍላይ ኣብ ሓዳር ንኣሽቱ ነገራት እዮም እቶም ዓብ ተራ ዝፃወቱ so when she hugs and kisses you goodbye it shows she cares and miss you throughout the day ስለዚ ሓቂፋ ስዒማ ከተፋን ወካን ክትቅበለካን ከላ ኩሉ ግዜ ብዓብ ትርጉም እዩ ዘለዎ እንታይ ማለት እዩ እዚ ወይ ንሱ እውን ከምኡ ስዒምክን ሓቂፍክን ክኸይድ ከሎን ክመፅእ ከሎን እንታይ ማለት እዩ መልእኽቲ ናቱ ንዓኻ ከም ትናፍቐካ ከም ትደልየካ ከም ተፍቅረካ ከም ትግደሰልካ እዩ ዝገልፅ እቲ መልእኽቲ ስለዚ ምናልባት ተሳዒምና ክንከይድ ከለና ወይ ገለ ከምዚ ቅልል ዝበለ ምክንያት ክመስለና ክእል ግን there is a meaning ተገዳስነት የርኢ ከምኡ ድማ ናይ ምንፍፋቕ መንፈስ ድማ የርኢ ድሓር ማለት እዩ but if she's not doing any small affectionate acts like she used to then unfortunately she might not love you ስለዚ ነዚኦም ነገራት እዚኣቶም ክትገብሮም ዘይትደሊ ወይ ክትገብሮም ዘይደሊ እንተኮይኑ ክትከይድ ከለካ ዘይተፋንወካ ክትመፅእ ከለካ ኢፋ ክትስዕመካ ዘይትደሊ ከምኡውን ትወዲ ከምኡ እንተኮይ ብባህርና ከምኡ ዘይንኸውን ደቂ ተባዕትዮ ክንህሉ ንኽእል ኢና ብፍላይ ደቂ ተባዕትዮ ኣብ ሓበሻና ክዛረብ ከለኹ ማለት እዩ ከምኡ ዓይነት ባህሪ ዘይብልና ክንከውን ንኽእል ኢና ስለዘይፍቅሩ ወይ ስለዘይግደሱ ክንብል ኣይንኽእል ኢና ግን ከምኡ ዝገብሩ ነይሮም ነዚ ክገትፍዎን ተጀሚሮም ከምኡ ትገብር ነይራ ነዚ ክትገትፎን ተጀሚራ that's where we are talking about ስለዚ ዝነበረ ክተርፍ ከሎ ፅቡቕ ምልክት ኣይኮነን ምናልባት ምእንፋት ናይ ካልእ ዕላማ ወይ ከዓ ፍቅሪ ዝምጉዳልን
ኣብ ካልእ ህይወት ምዝንባዓን ክኸውን ይኽእል እዩ yes it's normal for her to be less affectionate on some days particularly if you have kids but as I have mentioned if this is becoming a trend then it is an indication ስለዚ ብንጹር ሓደ ግዜ ብፍላይ ስድራ እንተለውና ቆልዑ እንተለዉ ገለ ኩሉ ግዜ ዝግባኣካ ሓልዮትን ምክንኻንን ገለ ክጎድል ይኽእል እዩ ንሳ ከተጉድል ትኽእል ኢኻ ንሱ ክጎድል ይኽእል እዩ ምክንያቱ እቲ ሂወት እውን ድኻምን ፃዕርን ቢዝነስን ስለ ዘለዎ እዚ ሕጂ ቅቡል እዩ እቲ ፀገም መዓዝ እዩ ዝኸውን ነዚ ከም ምክንያት ተወሲድካ ንሓዋሩ ንነዊሕ ግዜ እንተቐፂሉ then it's a little bit tricky ጥንቃቐ ከድልየ እዩ ብእዋኑ ምፅጋኑ ከምኡ እውን ኢንቲመሲ ክንብል ከለና እቲ ብሓደ ዋላ ፆታዊ ርክብ ድዩ ምትሕቑቓፍ ድዩ ኣብ ሂወት ብሓደ ክትከውን ምፍታን ድዩ ብዙሕ ነገር ነቲ ፍቕራዊ ሂወትካ ዘንፀባርቑ ኣብቲ ቀደም ዝነበሩ እናጠፍኡ ክኸዱ ከለዉ ብፍላይ ብወገን እታ ጓል ቅሩብነት ምዘይህልዋ ከምኡ እውን ትወዲ ማለት እዩ then it's a clear sign እቲ ሂወት ስለዚ ንሓፂር ግዜ ዘይኮነስ ንውሕ ዝበለ ግዜ ከም ዝምዝኸይድ እቲ ኣንፈቱ ክርዳእና ኣለዎ ማለት እዩ ራብዓይ doesn't take your advice ናትካ ምኽሪ ናትክ ምኽሪ ዘይወስዱ ምዝኾኑ ማለት እዩ ካባኻ ዝኾነ ይኹን ምኽሪ ዘይትወስድ ካብ ካልእ ጥራይ ክትምከር ትደሊ ንስኻ ትብሎ ርእይቶ ዘይትሰምዕ እንተኾይና that's also another sign strong relationships are built on respect and trust and if that's lacking from her then she might not love you ለዚ እቲ ዝዓበየ መሰረት ናይ ፍቕርን ሓዳርን ኩሉ ግዜ ምክብባር እዩ respect እዩ ናይ ሓትሕትካ ምክብባርን ናይ ሓትሕትካ ምትእምማንን አንድ ሕቆ ወይ መሰረት ናይቲ ፍቕራዊ ሂወት ናይቲ ሓዳር እዮም ስለዚ እዚኣቶም ዝጎድሉ ፍቕሪ እውን ክህሉ ይክእል እዩ ፍቕሪ ብዘይ ምትእምማን ፍቕሪ ብዘይ ምክብባር ቦታ የብሉን ቃል ጥራይ ኮይኑ ዝተርፍ ምክንያቱ ካብ ልቢ ንተፍቅራ ሰብ ከተኽብረያ ኢኻ ናይ ግድን ካብ ልቢ ንተፍቅርዮ ሰብ ከተኽብርዮ ኢኺ ክትኣምንዮ ኢኺ ስለዚ of course ንተፍቅሮ ሰብ ክትኣምኖ ትደሊ እንዲኻ ግን እቲ ሰብ እውን ዝእመን ስራሕ ክገብር ክኽእል ኣለዎ መብዛሕትኡ ግዜ ግን ንነፍቅሮ ሰብ ንኣምኖ ኢና ዋላ ክብድለና ክእል ንሕና ግን ንኣምኖ ኢና እሙናት ድማ ንኸውን ነፍቅሮም ሰባት ማለት እዩ listening is key ምስማዕ ኣገዳሲ እዩ you respect what your partner has to say and you listen to them when they talk ስለዚ እቲ ሓቀኛ ፍቕሪ ወይ ምሉእ ፍቕሪ እንተለና ኮይና ኣብቲ ሂወት ኩሉ ግዜ ነቲ መፃምትና ንሰምዓ ንሰምዖ and then you respect your partner what your partner has to say ነቲ ንሳቶም ዝብልዎ ርእይቶ ናቶም ድማ ክብረት ኣለና ከምኡ ድማ ንሰምዖም ነወድኦም እቲ ዝበልዎ ድማ ከነተግብሮ ንፍትን ኣገዳሲ ተኮይኑ ማለት እዩ so if your wife can't listen to what you have to say then there is a lack of respect which leads to lack of love ስለዚ ታሰበይትኻ ታፍቃሪካ ከምኡ ሰብኣይክ ታፍቃሪኺ ስኻ ትብሎ ዘለኻ ስኽ ትብልዮ ዘለኻ ዘይሰምዕ እንድሕር ኮይኑ ክሰምዕ እውን ዘይደሊ እንተኮይኑ ምኽሪ ዘይሓትት እንተኮይኑ ዝሃብካዮ ምኽሪ ዘይሰምዑ እንተኮይኖም then ክብረት ኣብ ልዕሊኻ የብሎምን ክብረት ስለዘየለውን መእንፈት እዩ ፍቕሪ እውን የለን ማለት እዩ so you ask for advice for someone and you respect ኩሉ ግዜ ንመን ኢና ምኽሪ ንሓትት ንነኽብሮን ንንፈትዎን ሰብ ኢና ምኽሪ ንሓትት ንኽእሎን ንኣምኖን ኢልና ዝገመትናዮ ሰብ ስለዚ እንድሕር እቲ respect ዘየለ ፍቕሪ እውን ክህሉ ኣይክእልን እዩ ማለት እዩ then she no longer is jealous she's no longer jealous መቸም በቅኒ ሕማቕ ነገር እዩ ፅቡቕ ነገር ኣይኮነን ግን ኣብ ፍቕሪ ድማ ገለ ክፋል ናይ ቅኒ ኣሎ ስለዚ ቅኒ ፅቡቕ እዩ ንብል የለና ግን ሓቀኛ ፍቕርኻ ገለ ክፋል ቅኒ ኣለዎ እዩ so jealousy isn't usually positive but if you're flirting with an attractive woman and she can't even get jealous then that's clearly not a good sign ji ትወዲ ማለት እዩ ምስ ካልእ ጓል ምስ ሓንቲ ፅቡቕቲ ጓል ክዕልልን ክፃወትን ከላ ክትርኢ ከላ እሞ ዘይትግደስ ዝኾነ ይኹን ስምዒት ዘይስምዓ እንድሕር ኮይኑ ክትቀኒ ዘይትፍት እንተኮይና that's not a good sign ሰብ እዚኣ ልባ ናብ ካልእ ከይድሎ ወይ ኣትሊስት ልባ ካባኻ ወዲኡሎ ማለት እዩ ስለዚ ወዲ እውን ከምኡ እታ ጓል ምስ ካልእ ወዲ ክትዛረብ ከላ ዝኾነ ይኹን ዘይስምዖ
ዝኾነ ይኹን ሕጂ ኣብዚኣ ቁርብ ጥንቃቐ የድሊ ወዲ ቁርብ ነቲ ስምዒት ከም ዘይቀንዐ ኮይኑ ኣክት ክገብር ዝፍትኑ ብዙሓት ኣወዳት ኣለዉ እዚ ከዓ ኣብ ልቦም ቅንዕ ክህልዎም ይኽእል እዩ ጥንቃቐ የድልያ እታ ጓል ኢላ ተብዝሖ እንተላ ኣብ ካልእ ቪድዮ ገይረ ነይረ ንደቂ ተባዕትዮ ቀዳማይ ካብቲ ካባኺ ዝህድሞ ካብ ጓል ክህድሞ ዝኽእል እንተሎ እታ ጓል ምስ ካልኦት ኣወዳት ኣብ ቅድሚት ትገብሮ ኣክትስ ኣገዳሲ እዩ ስለዚ ክትጥንቀቕ ኣለዋ እታ ጓል ወላ ዘይቀንዕ ኮይኑ ወላ ይቐንዕ ኢሉ ዘይዛረብ ተኾነ ኣብ ነዊሕ ግዜ ግን ዋላ ብኣፉ ተዘይተዛረበ ብርቱዕ ቅርሕንቲ ኣብ ልዕሊ ክህልዎ ይኽእል እዩ ስለዚ እዚኣ ጥንቃቐ ከድልዮ እዩ ስለዚ ገለ ክፋል ቅንዕ ክህሉ ናይ ግድን እዩ ግን ጠቕላላ እንተዘየለ ፍቕሪ የለን ማለት እዩ ይብሉ ኪላታት even in a larger group if she truly loves you she will make an effort to get close to you and interrupt you if you're talking to kind of bombshell ይብሉና ኣለዉ ማለት እዩ ብዘይ ገድስ ኣበይናይ ኩነታት ወላ ኣብ ዓብይ ውራይ ይኹን ኣብ ዓብይ ኢቨንት ይኹን ንስኻ ምስ ሓንቲ ጓል ኣገዳሲ ዕላል እውን ይኹን ክትዕልል ከም ዘለካ እንተሪያ ብሓቂ ተፍቅረካ ጓል ቀስ ኢላ መፅያ ሕውስ ክትብል እሞ ጠጠው ከተብለካስ ትደልያ ምክንያቱ እታ ካልእ ጓል ናብ ካልእ ክትወስደካ ስለትኽእል ወይ ሓሳብካ ናብ ካልእ ክኸይድ ይኽእል እዩ ኢላ ስለትግምት እዚ ከዓ ካብ ምቕናዕ ካብ ገለ ዘይኮነስ ንዓኻ ስለተፍቅረካ ንተፍቅሮ ሰብካ ክትከስሮ ይደልን ኢኻ ስለዚ ኦልዌይስ ኣብ መንጎ ኣቲኻ ነቲ ጉዳይ ኣብ ካልእ ከይከይድ ክትከላኸል ጋንስ really ንቡር ነገር እዩ jealousy is among the most human of all emotions ስለዚ ቅኒ ብመሰረቱ ሕማቕ ነገር ኣይኮነን ናይ ወዲ ሰብ ሓደ ዘሎ ስምዒት እዩ you feel jealous when you think you're going to lose a relationship you really love you really value ስለዚ ምቕናዕ ኩሉ ግዜ ንሓደ ዘገድሰካ ከይትኸስሮ ካብ ፍርሒ ዝመጽ እዩ ስለዚ ሰብ ወይ እታ ሰብ ተገዲሰካ እንተኮይና ክትቀንዕ ገለ ክፋል ቅንዕ ክህልወካ ንቡር እዩ ብዝተኻለ መጠን ነቶም መፃምድትና ዝቐንኡሉ መድረኽ ኣይንፍጠረሎም ንጠንቀቕ ምክንያቱ ኣብ ዘየድሊ ፀገም ክኸዱ እውን ፅቡቅ ስለ ዘይኮነ ስለዚ እዘን ሓሙሽተ ነጥብታት ምልክታት ይኹንኪ ነዚአን ሓሙሽተ ነጥብታት ምስ ረኸብካ ገዲፍካዮም ኪድ ወይ ገዲፍካዮ ኪድ ንብል የለና እዚአን ሓሙሽተ ምልክታት ምስ ገበርካ ሲሪየስ ዝኾነ ዲስካሽን ክትገብር ክትመያየጥ ኮሚዩኒኬሽን ክትጅምር የተሓሳስበኩም እቶም ኪላ እውን ከምዮም ዝብሉ ማለት እዩ ናይ ሎሚ ኣርእስቲ ምናልባት ክንደይ ፀገማት ናይ ሓዳርን ናይ ፍቅርን ኣሎ ምናልባት ትጠቕሞም እያ ንዝበልኩሞም ሸር ክትገብርዋ ትኽእሉ ኢኹም ንስኻትኩም እውን ካብ ተመክሮም ትውስኹለን እንተለኩም ኣብ ታሕቲ ክፅበየኩም እየ ከም ወትሩ ናትኩም ፊድባክ እውን ናተይ ኤነርጂ ስለ ዝኾነ ናትኩም ፊድባክ እውን ክፅበየ እናበልኩ ናይ ሎሚ ኣርእስቲ ኣብዚ ክንዛዝም ኢና ኣብ ቀፃሊ ኣርእስቲ ክሳብ ንራኸብ ድሓን ቀኒ ይብለኩም ተስተናዩ ቻው